ካብ ስራሕ ክትኣቱን ክትወጽእን ኣብ ግንባራ ስዒምካ ብፍሉይ ነገር ርኢኻ ክትኣቱ ኣለካ። ደቅና ኣስማቶም ባዕለይ ከውጽኦም ዝደሊ። ኣስማቶም ከዓ ብንብረት ማለት እዩ። ብኬሪ፣ ቡሽ፣ ተባልኪ ከውጽኦም ዝደሊ። ከብድኻ ሸጥ ኣቢልካ ሓንቲ ባኒ እንዳበላዕኻ ክኸውን ክኽእል ኣለዎ። ሪታ፣ እስከ መልሲ፣ መልሲ። ከመይ ትቕበሎ? ኣነ ኣብ ዓራት ደለኒ ፍሉይ ኣረኣእያ እንዲ፣ ፍሉይ ዓይነት ኣረኣእያ እዩ ደለኒ ኣብ ዓራት። ምስ ሓንቲ ጓል ኣንስተይቲ ኣብ ዓራት ደይበ ከዓ ልዕሊ ሸውዓተ ግዜ ገለ መለ ከይገበርኩ፣ ትኻስ ዝበሃል ኣይመፅንን። ሕጂ ንዓ ጸጋ ድዩ እዚ ወላ ከመይ እዩ? እዚኣ ክትበርሃለይ ይደልየ ኣለኹ። ደሓን እዩ፣ ቁርተይ ክንህልና ስጋዕ ሓሙሽተ ገለ በጽሐ። እስከ እታ ማይክሮፎን ሃብያ ንቁጽሪ ክልተ። እዛ ክትምልሰልካ ዝጸንሐት ቁጽሪ ሓደ። ከምኡ እኮ ዘይኮነስ ግን ኩሉ እዚ በዚሑ እዩ። በዚሑ? እንታይ ይገብረኩም? ጸወርኮን። ኩሉ ዓቕሚ የብለይን። ዝተረፈ ሰላም ጥዑም ኢልኩም። እንኳዕ ደሓን ጸናሕኩም ክቡራት ተኸታተልቲ ሲኔማ ሰመረ ኢንተርቴይንመንት ቻነል። ተመሊስናኩም ኣለና። ስለዚ ክቡር ዕዱም ጋሻና ሕቶታትካ እስከ ወርውረለን ነዘን ክቡራት ወራዙት ኣብ ዘለዋ። ቀዳመይቲ ሕቶኻ እስከ ንሰምዓ። እሺ፣ ብቁጽሪ ሓደ ዝጅምር። እታ ሕቶ ደሓን ንሰለስቲአን ትምልከት ትገብራ ዋላ። እሺ፣ ነጊረካ እየ። ኣነ ኣብ ዓራት ደለኒ ፍሉይ ኣረኣእያ እንዲ፣ ፍሉይ ዓይነት ኣረኣእያ እዩ ደለኒ ኣብ ዓራት። ምስ ሓንቲ ጓል ኣንስተይቲ ኣብ ዓራት ደይበ ከዓ ልዕሊ ሸውዓተ ግዜ ገለ መለ ከይገበርኩ፣ ትኻስ ዝበሃል ኣይመፅንን። ሕጂ ንዓ ጸጋ ድዩ እዚ ወላ ከመይ እዩ? እዚኣ ክትበርሃለይ ይደልየ ኣለኹ። ብረት እያ መስለኒ። ሸውዓተ ግዜ ርክብ ከይፈጸመ ትኻስ ዝበሃል ኣይመጾን እዩ። ከምዚ ዝኣመሰለ ደረቕ ዝኾነ ሕቶ እኮ ሰሚዐ ኣይፈልጥን እየ። ከመይ ትሪኦ? ጸጋ ድዩ ንዓኺ ወላ ከም ሽግር ኢኺ ትቕበል? እዋይ፣ ኣንዳ ኣነ እኳ ከም ጸጋ ምስተቐበልኩ። ከም ጸጋ? እዋ፣ ከምኡ ዓይነት ባህሪ እዩ ዘለና ኣነ ኸዓ። ኣሃ፣ ሕጂ ኣብ ቁጽሪ እስከ ሓግዝኒ ንበል እስከ። እሱ ክሳብ ሸውዓተ ኢሉ ኣሎ። ሕጂ ከምኡ ዓይነት ባህሪ ተለኪ ክሳብ ክንደይ ትበጽሒ ማለት ደኣ ኣላ? ደሓን እዩ፣ ቁርተይ ክንህልና ስጋዕ ሓሙሽተ ገለ በጽሐ። እስከ በል እታ ማይክሮፎን ሃብያ ንቁጽሪ ክልተ። እዛ ክትምልሰልካ ዝጸንሐት ቁጽሪ ሓደ እያ። ቁጽሪ ክልተ ሕጂ ክትምልሰልካ ከመይ ትሪኦ? ኣነስ ኣይቅበሎን እየ፣ ኣይምተቐበልክዎን። ኣነ ከምዚ ዓይነት ኣይፈቱን እየ። ኣይቅበሎን እየ። ኣይትቕበልዮን እየ? እዋ። እንታይ ሕጂ ንዓኺ ሕጂ ከም ሽግር እዩ ማለት እዩ? ብጣዕሚ ሽግር እዩ፣ ንዓይ ከም ሽግር እዩ። እምባ፣ እንታይ እዩ ዝበሎ? እሞ ንምንታይ ኢኻ ተመርዒኻ እሞ? ግድን ድዩ ከምኡ ክኸውን ዘለዎ? ግድን። ሕጂ በቲ ናትኪ መለክዒ፣ ኣብ ሽዱሽተ ወርሒ፣ ኣብ መንፈቕ ገለ እናበልኪ፣ ኣብ ዓመት ሓንቲ እንዳበልኪ ክትከዲ? ከምኡ ዘይኮነሲ፣ ኖ፣ ኣሎ እንድዩ። ኣብ ሽዱሽተ ወርሒ፣ ኣብ መንፈቕ ገለ ዘይኮነስ፣ ዓቐን ትገብረሉ እምበር፣ ብዓቐን ክኸውን ኣለዎ ማለት እዩ ኣነ። ጠለባትኪ ናብ ውላድ ዘተኮረ ጥራይ ማለት እዩ። ከምኡ እኮ ዘይኮነስ፣ ግን ኩሉ እዚ በዚሑ እዩ። በዚሑ? እንታይ ይገብረኪ ማለት እዩ? ነድሪ ሳንቡእ ዘንጻልኪ ዋላ እንታይ ይገብረኪ? እስከ ቁሩብ ኣብረልና። እዋ፣ ብጣዕሚ ኣሸጋሪ እዩ። ከቢድ እዩ። ጽቡቕ። ስለዚ መልሲ ናይ ቁጽሪ ክልተ ሰሚዕካ ኣለኻ። እታ ማይክሮፎን ንቁጽሪ ሰለስተ ክትብለይ። መልሲ ናይ ቁጽሪ ሰለስተ እስከ ከንታይ ርእይቶ ክብቲ? ወይ ኣንሰ እንተጻወርኮን ክንዶ ዓቕሚ የብለይን። በዚሑ። ብጣዕሚ በዚሑ። ከም ጸጋ ኣይኮነን እዚ። ኣይኮነን። ሽግር ኢና። ዓቐን ኣለዎ ኩሉ ነገር። ምሻ ማራ ተብዚሓ ፅቡቅ ኣይኮነን። ፅቡቅ። ሕራይ ክቡራት ተኸታተልቲ ናተይ መልስታት ድሮ ሰሚዕና ኣለና። ትውስኸሉ ነገር ኣለካ ድዩ መብራህርሂ ብዛዕባ እዚኣ? ዋ፣ ካብኡ ንላዕሊ እኮ ንፈተና። ስንፈት ኮይነ እንተን ዓቐን ኣሎ። ዝኻለ ጥዕና ከዓ ፅቡቅ እዩ። ወላ ጥዕናስ ፅቡቅ እዩ ዘለዎ እየ ዝብል ማለት እዩ። እንታይ ሸውዓተ ሲ እዞም ብቁፅሪ ዝፅውዑ እንደለና ኢና። ዓቐን ማለት ፅቡቅ። ስለዚ መልስታት ኣስተውዒልካ ኣለኻ። መን መን እንታይ መሊሰን? ፅቡቅ። ኣብ መጨረሻ ኢና ድሓር ምርጫ ክንበካ። ሕጂ ግን ሓፈሻዊ ሕቶ ንኩልኻትኩም እያ እዚኣ። ሕራይ ክቡራት ተኸታተልትና፣ እቲ መልስታት ክንሰምዖ ፀኒሕና ኢና። ሕጂ ሓፈሻዊ ሕቶ፣ እዛ ሕቶ እዚኣ ንኩሎም እያ ክትምልከት። ሓንቲ ሕቶ ከቕርበሎም ብዛዕባ ፍቕሪ ዘለዎም ኣረኣእያ እንታይ ይመስል ብሕፅር ዝበለ መብርሂ ክህቡና እዮም። ቁፅሪ 3 ማይክሮፎን ሒዝኪ ኣለኺ፣ ብኣኺ ኣወቕልና ክንጅምር። ፍቕርን ሃነይነይታን ፍልልዩ እስከ ክትነግሩና። ፍቕሪ እንታይ እዩ? ከመይ እዩ? ሃነይነይታ ክበሃል ከሎ እንታይ እስከ? ሃነይነይታ እኮ ንግዜያዊ ኮይኑ እዩ ዝስምዓኒ። ፍቕሪ ግን እቲ ናይ ብሓቂ ፍቕሪ ብምልማድ ዝመፅእ ፍቕሪ ክኸውን ኣለዎ። ከምኡ እየ ዝብል። ኦኬ፣ ፅቡቅ ሕራይ፣ ፅቡቅ መብራህሪ እዩ። ተወስኾ ተለኪ ፀኒሑ ክትምለስ ትኽእል ኢኺ፣ ሓሳብ ተለኪ። እሺ። ሕጂ ኣብ ቁፅሪ 2 ሕራይ። ፍሮታ ሕቶ ሰሚዕካ ኢኺ፣ እሰያ። ሰሚዐ ኣለኹ። ኦኬ። ፍቕሪ ዝበሃል ሓቀኛ ካብ ውሽጢ ዝነቐለ ኮይኑ ብምልምማድ ዝመፅእ እዩ። ሃነይነይታ ግን ናይ ዓይኒ እዩ። ብዓይንኻ ሪኢኻ ትፈትዎ ነገር ማለት እዩ። ስለዚ እሞ ሕጂ ፍቕሪ ኸ ዓይኒ ኣየድልዮን እዩ? ኖ፣ የድልዮ እንዲ፣ ግን ሃነይነይታ ግዜያዊ እዩ። ፍቕሪ ግን ናይ ኩሉ ግዜ እዩ። ስለዚ ሃነይነይታ ካበይ ይብገስ? ካብ ማለት ሃነይነይታ ክበሃል ከሎስ ብዓይንኻ ሪኢኻ ከምዚ ብህርፋን ኢኻ ትሪኦ ማለት እዩ። ፍቕሪ እንተኾይኑ ግን ከምዚ ብዓይንኻ ትሪኦ ዝምስጠካ ነገር ዘይኮነስ ካብ ውሽጢ ዝተላዕለ እዩ። ሓቀኛ ፍቕሪ። ፅቡቅ ሕራይ። ካልእ ናብ ቁፅሪ 1። ሓቀኛ ፍቕሪ እኳ ካብ ልብኻ፣ ኣብ ልብኻ ቦታ ዘለዎ ሰብ እንዲ። ሃነይነይታ ክንብል ከለና ኸዓ ናይ ላይፍ ኣለካ ምሽ? መሕለፊ ግዜ። ርእይ ኣቢልካ ትፈትዎ ሰብ ኣሎ ምሽ? ንመሕለፊ ግዜ ኢልካ ትጥቀመሉ ሰብ እዩ። ፍቕሪ ግን ካብ ልብኻ፣ ካብ ውሽጥኻ ትፈትዎ ሰብ እዩ ማለት እዩ። ሕጂ ግድን ድዩ ምልምማድ ዘድልየካ ዋላ? ምኽንያቱ ኣብ እተውስ ሓደ እዋን ርእይ ኣቢልካ ንከባቢ 3 ዓመት ከይተራኸብካ እውን ክትከይድ ትኽእል እያ። እታ ጓል እቲኣ ስእሊ ኣብ ኣእምሮኻ ሒዝካያ ኣለኻ። ሕጂ ከመይ ትሪኦ እዚ? ግድን ድያ ክትለማመድ ኣሎ ዋላስ? ኣብ ሓቀኛ ድዩ ዋላ ኣብ ሃነይነይታ እዩ? እወ፣ ኣብቲ ሃነይነይታ ናብቲ ሓቀኛ ፍቕሪ ትብልዮ ዘለኻ። ኦኬ። ኣብ ሓቀኛ እንተኾይኑ እኮ ማለት ኣነ እውን ዝደልዮ እንድሕር ተፈትየ ማለት እዩ፣ ክለማመዶ ወይ ብፍቕሪ ጥምቶ እንተኾይነ ግድን ክላለይ እየ። ኣብ ካልእ ካልእ ክበፅሕ እዩ፣ ምልምማድ ክመፅእ እዩ። እንድሕር ተለማሚደ ኣብ ፍቕሪ ናይ ልበይ ክፈትዎ ክእል ማለት እዩ። ካብኡ ተረፍ ብካልእ ዓይነት ጥምቶ እንተኾይነ ግን ክብለካ ካልእ ዓይኒ ንግዚኡ ኖርማል ላይፍ ንሱ ንቁሩብ ግዜ እዩ ክሓልፍ ዝኽእል። ሕጂ ሃነይነይታ ናበይ ገፁ ይዛዙ? ፍቕሪ ኸ ናበይ? ፍቕሪ ናይ ውሽጣዊ እዩ፣ ናይ ልቢ ማለት እዩ። ኣብ ልበይ ቦታ ሂበዮ ዝጓዓዝ ሰብ እዩ። ላይፍ ተኾይኑ ግን ንግዚኡ ካብ ክሳድ ላዕሊ እየ ኖርማል ክሪኦን ክዘናግዐሉን ዝኽእል ማለት እዩ። ግርም። ክቡራት ተኸታተልትና፣ እቲ መልስታት ትርእይዎ ኣለኹም። ኣዝዩ ንቕሓት ዝመልኦ መልስታት ኢና ንሰምዕ ዘለና። እስከ ክቡር ዕዱም ጋሻና፣ ናባኻ ኸዓ ዕድል ክንበካ እስከ። ፍቕሪ ካብ ውሽጥኻ ተውፅኦ ነገር እዩ። ኣብ ፍቕሪ ተመስሪቱስ ኣብ ሓዳርን ኣብ ዝኾነ ነገር እንደብፃሕካ ማለት እዩ። ሃነይነይታ ግን ሎማዓንቲ ርኢኻስ እዚ ሎማዓንቲ ምሳይ ተዘሓድር ከምዚ ህርፋን ማለት እዩ። ደስ ኢልካ ንሽዑ መዓልቲ ደሊኻዮ ኢኻ ምስኡ ወይ ምስኣ ትሓድር ዘለኻ እምበር ካልእ ነገር ኣይኮነን። ፍቕሪ ግን ክሳብ መወዳእታ ወይ ትፈትዋ ወይ ትፈትወካ ክሳብ መወዳእታ ምስኣ ማለት እዩ። ክሳብ ሓዳርን ዝኾነ ነገር ትበፅሓሉ። ፅቡቅ። በዓልቲ ሓዳርካ ኣጋጣሚ ኮይኑ ምስ ካልእ ሰብ እንተ ደኣ ረኺብካያ እንታይ ምገበርካ? ማለት ኣብ ቀዳማይ እዋን ሓደ ውሳነ ዶ ምወሰንካ ዋላ ከተረድኣ ፈተንካ? እታ ሕቶ እስከ ኣነጽረለይ። በዓልቲ ቤትካ ምስ ካልእ ሰብ ክትዝሙ እንድሕር ረኺብካያ እንታይ ውሳነ ምወሰንካ? ሕጂ ኣብ ቀዳማይ መዓልተይ ምስኡ ረኺበያ ማለት፣ ዓርከይ ማለት ከማይ እንድየ ዝሓስቦ ብኣይ ወገን ማለት እዩ። ሕጂ ኣብ ቀዳማይ መዓልቲ ምስኡ ረኺበያ ዝኾነ ውዒላቶ እያ። ውዒላቶን ኣይወዓለቶን ኣይፈለጥኩን፣ ምስኡ እየ ዝረኽባ ዘለኹ መስለኒ። እታ ሕቶ ከምኣ ዘላ መስለኒ። ኖ፣ ኖ፣ ከም ዝወዓለቶ ዘምያ ኢለካ እኮ። ሕጂ እንታይ ትውስን? ሕጂ ከቢድ ነገር እዩ። ምስ ዓርከኻ እንዲኻ ትብል ዘለኻ፣ ምስ ካልእ ሰብ እኳ ከይኮነ እንደሲ፣ ምስ ዓርከይ ዶ ኾን ዘሎ እቲ ነገር። ዋላ ሓንቲ ዝገብሮ ነገር የብለይ። እቲ ኣነ ዘይገበርኩላ ካብ ዓርከይ ረኺባቶ ኣላ ማለት እዩ። ኣነስ ገለ ነገር ጎዲሉኒ ኣሎ። መጀመርታ ይህን ይህን በልኩ ማለት እዩ። ኣብ ዝኾነ ነገር ተራኺብናስ እንተዘራረብናሉ፣ ኣነ ዘጉደልኩላ ተልዩ ክትነግረኒ እያ ወይ ዝኾነ ነገር ተዘራሪብና ንፋታሕ ኢና። ካብኡ እኔ ግን ምስ ዓርክኻ ትብለና ቅልጡፍ ውሳነ ከማን ምወሰንኩ። እወ፣ እቲ ውሳነ እንታይ ምኾነ? በቃ እንታይ እሞ ክብለካ እየ። ባኩስ ገይረ ክሃርማ ወላ በትሪ ገይረ ካብ ገዛይ ከውፅኣ ኣይርዳእኒ። እወ፣ ምኽንያቱ ኣሎ ብዕላል እንሰምዖ ነገራት፣ በዓል ቤታ ናብ ካልእ ክዝሙ ከሎ ኣብ ዝረኸበትሉ ውዑይ ማይ ደፍስሳሉ ደቂ ኣንስትዮ ከም ዘለዋ ሰሚዕና ኢና። ሕጂ መልስታትክን ናባኽን ከኣ እስኪ። እወ፣ ከም ዝበሎ ዝኾነ ሰብ ካብ ሰብ ጎደሎ እንተረኺቡ እዩ ናብ ካልእ ዝኸይድ ማለት እዩ። ሕጂ ካባይ ዝኾነ ነገር ጎደሎ ረኺቡ ኣሎ ማለት እዩ። ንግዚኡ ክሓርቕ ይኽእል እዩ። ንግዚኡ ሓሪቐ ግን ምስ ግዜ ተራኺበ ምስ ሰብ እንታይ እቲ ጸገም፣ እንታይ ናብ ከምዚ መበሊኻ፣ እንታይ ኢኻ ናብ ካልእ መበሊኻ ኢለ ሕቶ ክሓትት ይኽእል። እሱ ጸገሙ ክነግር ይኽእል። ይህን ምሂን ኢልካ ዝፍታሕ ነገር እዩ ማለት እዩ። ብፍላይ ከዓ በዓል ቃል ኪዳን እቲ ዝኾን ማለት እዩ። ከምዚ ገይሩ ኢለ ክገድፎ ዘይኮንኩ እቲ ዘሎ ጸገማት ፈቲሐ ምስኡ ዝቀጸልኩ ነይረ ማለት እዩ። ጽቡቕ፣ ግርም መብርሂ። እስከ ቁጽሪ 2 ኸኣ? እወ፣ ኣነ ከማነይ እንታይ ምበልኩ መስለካ፣ ገለ ነገር ጎደሎ ስለ ዘለዎ እዩ ናብ ዝኾነ፣ ናብ ካልእ ዝኸይድ ዘሎ ኢለ እየ ክሓስብ እምበርከስ፣ እቲ ካባይ ዝጎደሎ ወይ ዝሰኣኖ ነገር ካብ ካልእ ክረኽቦ ስለ ዝደለየ ክኸውን ይኽእል እዩ። ወይ ከዓ ማለትሲ ክትረዳዳእ ኣለካ፣ ተረዳዲእካ ኣብቲ ዝኾነ ነገር ክትፈትሖ ክትክእል ኣለካ ይብል። እንድሕር ደኣ ክኸውን ዘይክእል ኮይኑ ከዓ ተፀጊዕካ ትሕዝ ማለት እዩ። ኦኬ፣ ራይት። መልሲ ናይ ቁጽሪ 3 ኸኣ እስከ? ኣነ ተዝኸውን እኳ ኣይምተፀበቅኩን። ቀልጢፈ ካብኡ ምረሓቅኩ። ከመይ ዝብል ዋላ ክረዳዳእ ከማን ኣይክእልን። ብጣዕሚ ስለ ዘፍቅሮ። ጽቡቕ፣ ብጣዕሚ ተፍቅሪ ኢኺ። ስለዚ ናይ ሓንቲ መዓልቲ ጌጋ ክትኮን ትኽእል እያ። ትጽመምያ ዲኺ ዋላስ ብኣ ቆሪጽኪ ወሰንኪ? ወይ ኣይምተጸመምኩን፣ ብኣ ምቆረጽኩ። ኦኬ፣ ጽቡቕ። ራይት። ክቡራት ተኸታተልትና፣ እቲ መልሲ ንሰምዖ ኣለና። ሕጂ እምበኣር ናብቲ ናተን ሕቶታት ክንሰጋገር ኢና። ክቡር ዕዱም ጋሻና፣ ትከታተል እንተ ደኣ ሃሊኻ፣ ሕቶ ብቁጽሪ 3 ክንጅምር ኢና። ቁጽሪ 3 ንዑ ተሓቲ ሕቶታት እንተ ደኣ ሃሊኪ። ዋላ ኣብ ፍቕሪ ይእመን ደኣ እምበር፣ ዘዋር ዓይኒ እዩ ዘለኒ። ስለዚ? እዋ። ከመይ እሞ ገልጸልካ? ትሰምዕ ዶ ኣለኻ? ሓፈሽስ ዘዋሪ ዓይኒ እዩ። እዋ፣ ብጣዕሚ። ወላ ምሳይ ከላ ብፍቕሪ ንዓይ እንዳፈተወትኒ ድያ ሕጂ ካልኦት ሰባት ተፍቅር ዘላ ማለት ዘዋሪ ዓይኒ ዝበሃል ዘሎ? እዋ። እዋ፣ ዋላ ንዓካ ከማን ምጠመትክዎ። ባህርያት የነሲ ስለ ዝኾነ። ክቕየር ኣይክእልን። ባህርያት እዩ። እዋ። እምባ፣ ክቕየር ኣይክእልን እዩ ትብልና ኣለኻ። ነገር ዳ ትቅይሮ ኢኻ ደይ ዝበል ማለት እዩ። ኣብ ዓይንኻ ተድፍተሽ ብዙሓት ኣወዳት እንትረኸቡ። ሕጂ ከቢድ እዩ። ክቕየር ዘይክእል ነገር ኣይቅየርን። በዓል መን፣ በዓል መን ምገመትካ እስከ ብዓይና መን ምጸንሑኻ? ኣይርድኣንን እዩ። ክንደይ እሞ ክብሎም እዩ። ክበዝሑን እዮም። ተዘይቀይራቶም ከዓ ሕጂ መሊሶም ክበዝሑ እዮም። እሞ ከመይ ትቕበሎ? ከመይ ትርእዮ? ኣይቅበለን እዩ፣ እዚኣስ ኣይቅበለን እዩ። ምስ ፍቕረይ ከለኹ ምርሓቕ ትሕሸኒ ማለት እዩ። ኣይቅበለን ቶታሊ። እሞ ተፍቅራ ኢኻ፣ ትፈትዋ ኢኻ፣ እንታይ ትገብር? እዋ፣ እንታይ እሞ ተጸሚምካ ምኻድ እዩ። ሓቀይ ሙሉእ ፍቕሪ ኣለኪ። ኦኬ? እዋ። ግን እታ ጸገም ኢልኪ ትሓስብያ ዘለኺ? ጸገም ግን እታ ዘዋ። ዝረኣኹዎ ማለት ደስ ዝብለኒ። ከምዚ ምሻሉ ብፍሉይ ትሪኦ ሰብ። እስከ፣ እስከ፣ እስከ ምልሳ ብዛዕባ እዚኣ እስከ ቁሩብ እንተሃበና ደሓን ንስኹም ምለሳ እንዲ። እቲ ክልተ እስከ ከመይ ትርእዮ ናይዚ ናታ ጥበብ? ብጣዕሚ ሕማቕ። ኣሸጋሪ ባህሪ እዩ ዝስ። ብጣዕሚ ሕማቕ ባህሪ እዩ ዝብላ ኣነ። ክቕየር ዘይክእል ብፍላይ እንተኾይኑ ሲ ብጣዕሚ ኣሸጋሪ እዩ። እስከ ርእይቶ ማለት? ኣነ እኳ ምስ ተቐበልኩዎ ነይረ። ከመይ ተይክኒ ግን ክቕየር ባህሪ ክህልዎ ነይርዎ። ድሕር ዘዝጠመትክዮ መወዳት ትፈትዮ እንትኾንኪ፣ እቲ ካብ ልቢ ተፍቅርዮ ኢላ መዓስ እዩ ግዜ ክትብዮ? ተረዲኽኒ? ዝኾነ ሰብ፣ እወ፣ ወላ ኣብ ልዕሊ ሓዳርካ ትጥመት ኢኻ። ስለዚ ግን፣ ይቕሬታ ይትሓዝለይ፣ ኣይተቐበልኳን። ቅቡል ክኸውን ይኽእል እዩ፣ ክቕበል ከ ኣይክእልን እየ። በቲ ሓደ ወገን ክቕየር ስለ ዘይክእል ማለት እዩ። ይቕሬታ። ኣራይ። ስለዚ እሳ ግን፣ ቁፅሪ 3 ግን፣ ኣብ መትከላ፣ ደሪቓ እያ። ክቕየር፣ ዘይከኣል ባህሪ እዩ። ከምኡ ዘጋጥም ከዓ ትሕብሮ ኣላ፣ እሱ ኣይቅበሎን ይብል ኣሎ። ካልእ ሕቶ ቁፅሪ 1 እትሓትዮ ሕቶ ተለካ እስከ። ሕቶ ካብ ቁፅሪ 1 ይትመፀካ ኣሎ። ኣብ ሓዳረይ ዘመድ ወይ ጎረቤት ኣይደልን እየ። ትሰምዓ ደላ? ኦ፣ ክሰምዓ ኣለኹ። ኣብ ሓዳረይ ዘመድ ወይ ጎረቤት ኣይደልን እየ። ኣደይ ወላዲተይ ግን ምሳና ክትህሉ ኣለዋ። ክትቅመጥ ኣለዋ ምሳና። ኦኬ። ካብ ስራሕ ክትኣቱን ክትወፅእን ኣብ ግንባራ ስዒምካ ብፍሉይ ነገር ርኢኻ ክትኣቱ ኣለካ። ወይ ትእዛዝ! እንታይ ዝብሎ መምርሒ ኣሎ ወደይ? እስከ በል፣ ከመይ ትሪኦ? ደሓን ሽግር የብሉን። ጎረቤት ወይ ዘመድ ተደልየና ሽግር የብሉን። ብናይ ክልቴና ተራዳዲና ንገብሮ ዘለና እዩ። ኣብ ዝኾነ ቦታ ክንነብር ንኽእል ኢና። ሰብ ዘይነብረሉ ድዩ ወላ ኣብ በረኻ ወፂኻ ክትነብር ትኽእል ኢኻ። ናይ ኣደይ ድብለቶ እውን ቅቡል እዩ፣ ኣይፅላእን እዩ። ስለዚ ሕጂ ክትኣቱ ከለኻ፣ ክትወፅእ ከለኻ፣ እ? እስኻ፣ ኣዲኣ ሲ ቤተ ክርስቲያን ኮይና ኣላ ማለት እዩ። ክትወፅእ ከለኻን ክትኣቱ ከለኻን ኣብ ግንባራ ኢኻ ትስዕማ ዘለኻ። ተኽኢሉ ኸማን እግራ ሓፂቡ ከደቅሳ ብፍሉይ ነገር ክርኢ የለን። ስለዚ ከመይ እዩ ማለት ሲ? ነዲኣ ዲኻ ሓዳር ጌርካላ ዋላ ንዓ? እስከ ከም ማዕረ ክንደይ ኢኻ ትቕበል ኢኻ ነዛ? ሽግር የብሉ። ናታ ፍቓድ ጥራይ ይኹን እምበር፣ እቲ ምስዕዓም ከዓ፣ ኣዴኺ ኣብ ዘይመጻእኩሉ ነገራትስ ከይትናፍቖ። ማለተይስ ናብ ካልእ ነገር ከይወስዳ ነዴኺ። ምስ ኣዴኺ ፍሕፍሕ ከይትገብራ ማለት እዩ። ኦኬ፣ እሞ ኣነ ንምንታይ ደኣ ትሕቶ የቕርቦ ኣለኹ ማለት እዩ? ግን እዚ ኣብ ዘለኻዮን ዘየለኻዮን ሲ ክስዕማ ኣለካ። እቲ ሕቶ እኮ። ደሓን ሽግር የብሉን፣ ኣብ ከምኡ በጺሕና ኣይንበኣስን ኢና፣ ግን ደሓር ንዓኺ ወጣጥ ከይተምጻልኪ። ና፣ ጸገም ዘለዎ ኣይኮነን። ጥራይ እዚ ዝብለካ ዘሎ ሕጊ ኣተግብሮ። ብፍሉይ ነገር፣ ብፍቕሪ። ኦ። ኣደይሲ በቃ፣ በቃ፣ ካባይ ንላዕሊ ወላ ክትሪኣ ኣለካ። ፍሉይ ነገር። ትሕብሕብ ኣለካ። ንሱ እኮ ሽግር ኣየምጽእን እንድዩ፣ ግን ኣዴኺ ብምሒር ምልምማድ፣ ከምዚ ፍቕሪ ምልምማድ እዩ ዝበልናዮስ፣ ክትለምዶ እያ እቲ ምስዓም ምሕጻብ ገለ መለ፣ ደሓር እውን ስሕብ ኣቢላ ንዓ ምሳይ ደቅስ፣ ጓለይ ኣብ ሳሎን ትደቅስ ከይመጽእ። ኣጆኻ። ከምኡ ዓይነት ኣደ የብለይ። ትጻወሪ ዲኺ? ምልምማድ እኮ እዩ እዚ፣ ከምዚ ፍቕሪ ምልምማድ ንብሎ ዘለና። እዚ ኸኣ ምልምማድ እዩ። ከምኡ ይኮነትን ኣደ ኢልኪ ኣይተማሕልላ። ኦኬ፣ ደሓን። ባዕለይ እቲ ሕጊ ከም ኣምጻእኩ ክጻወሮ እኽእል እየ ክብል እኽእል። ትጻወሪ ኢኺ። ስለዚ ከምኡ እንተ ደኣ ኣጋጢሙ፣ ክጻወሮ ኣብ እኽእል። ገበን ድሕሪ ዛቲ ትጻወርዮ? ክጻወር እየ። እዋ። እቲ ሕቶ ኣቐቢለ እየ፣ ግድን ናተይ ሕጊ እዩ። እዋ። በቃ። ስለዚ ክጻወር እየ ዝኽእል ወይ ከዓ እቲ ሕጊ ክፈርስ ኣለዋ ማለት እዩ። ኣነ ኸዓ ነዴኽን ንዓኽን በብመዓልቱ ንዓኺ ኣብ ሳሎን ነዴኺ ኣብ ዓራት እናተባራረኻ ችግር የብሉን። እዚኣ እሞ ናብ ካልእ እንዲኻ ተርእያ ዘለኻ። ርድእቲ ናተይ ሕቶ እያ። ኣነ ስለ ዘውጻእክዋ እዛ ሕቶ ክትገብራ ኣለካ ክሳብ ዝበልክያ፣ እታ ኣነ ዝገብራ ዘለኹ ነገር ከኣ ክትቀበልያ ጥራይ ዘለኪ። እወ፣ እስኻ ኸኣ ካልኣይ ነገር ከኣ ከተለማምዳ ከለኻ፣ ከምኡ ክብለካ ከለኹ ብኻልእ ኣይትረድኣ። ነዴኻ፣ ነታ ናትካ ኣዴኻ ማለት እዩ። ታዲያ ስክፍታ ፈጥረልኩ ሕጂ። ስክፍታ ኣይኮነትን። ኖ፣ ስክፍታ ኣይኮነትን። ከረዳእካ ኢለ። ነዴኺ ከየብዝሓላ ወይ ንዓኺ ከየውሕደልኪ እንዲ ስክፍታ? ኖ፣ ኖ። ከምኡ ወላ ሓንቲ ስክፍታ የብለይን፣ ከይትግረም። ትቐንእ ኣላ ማለት እዩ። ኣይቀናኹን። ጀሚራ። ዓይኖም ሓጊዘና ኣይቀናኹን። ኣይቀናኹን። ወላ ሓንቲ ኣይቀናኹን። ዋ፣ በዚ ዝዕዘቦ ዘለኹ ግን ከምኡ ይመስል። ኖ፣ ኣነ ከረድኦ እየ ዝብል ዘለኹ። ዋ። እቲ ሰዓማስ ፍሉይ ነገር። ዋ። ጓልሲ ኣለጋምሽ ኣፋ ተሰሚዑ ገለ ነገር እዩ ስምዒትካ ትስኽል። ኣብ ግንባራ እንታይ ኣምፂዎ? ኦኬ፣ ሕጂ ስኻ ኣብ ግንባር መን ውረድ ኢልካ? መን ውረድ ኢልካ? እቲ ኩነታት እኮ እዩ ባዕሉ ዝመርሓካ። እግራ ክገርዛ ከለኹ ደስ ክብላ እዩ። ድሕሪ እግሪ ኣሎ ናብ ካልእ ነገር ማለት እዩ፣ ርዱእ ነገር እንዲ። ሕጂ ብምልምማድ እዩ እኮ ዝመጽእ እምበር። ቀዳማይ ነገር ትገብር እያ ኣዴኺ ኣይበልኩኹን ኣነ ማለት እዩ። ቀዳማይ ነገር እታ ኣዴኻ ኣደ እያ ማለት እዩ። ስማዕ እስከ፣ እስከ እዚኣ እግሪ እንዳሓጸብካ ከለኻስ ስለምንታይ ካልእ ሓሳብ ትሓስብ? እሞ ኸኣ እግሪ ናይ ሓማትካ ኢኻ ኸኣ እዚ ትሓስብ ዘለኻ። ፈኩስ ሰብ ሕጂ ክኾን ከመይ ኢሉ ይመጻካ እቲ ትብሎ ዘለኻ? ከጋግየኒ ይኽእል እዩ ትብሎ ዘለኻ ከመይ ኢላ? እወ፣ ኣነ ኣብቲ ክስታይ ዘለኒ ረኣይ ዓንተወይ ገሊጸልካ እንዲ ፍሉይ ዓይነት ኣጠማምታ እዩ ዘለኒ። እወ። እሱ ወላ ደኣ እሞ ንኹላትና ምሽ ኢለካ ፍሉይ ዓይነት ኣረኣእያ ኣለና። ኣነ ናብቲ ናይ ናትካ ባህርያት እኮ ኣለኒ፣ ግን ስጋዕ ኣዴናታት ዝበጽሕ ክኾን የብሉን። ቀዳማይ ነገር ሓቂ ከም ዝበሎ ሓይሎም ትሕቲ ፍንጫ ሰግር የብልካን። ተኾነ ከምዚ ናተይ ሕጊ ማለት እዩ፣ ኣብ ግንባራ ስዒምካ ብፍሉይ ነገር ሓብሒብካ ልክዕ ከም ኣዴኻ ሓማተይ ብልዕለይ ስተይለይ ደቅስለይ እናበልካ ክትሪኣ እዩ። ናብኡ ተስዒቡ እውን ባዕለይ ዘምጻኽዎ ሰበብ ስለ ዝኾነ ኣፈይ ሒዘ ጥራይ ትም ክብል ዝኽእል። እሞ ሕጂ እታ ዝበላሲ ንዓኺ ኣብ ሳሎን፣ ንዓኣ ኣብ ዓራት። እሞ ኸኣ ድምፂ እናሰማዕኺ ከመይ ይወርደልኪ? ብፍላይ ካብ ልቢ ዘፍቅሮ ተኾይነ ክሕነቕ ጥራይ እየ ዝኽእል፣ ዋላ ሓንቲ ክገብር ኣይክእልን። ሕራይ፣ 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 እሺ። እቲ መልስታትን ሕቶታትን ንሰምዖ ኣለና። ክቡራት ተኸታተልቲ ሲኔማ ሰመረ ኢንተርቴይንመንት ቻነል፣ ደጊመ ደጋጊመ ኣብ ዘዘለናዮ ርሑስ ቅንያት በዓል መስቀል ክኾነልና ይምነየልኩም። I hope እዚ ፕሮግራም እዚ ኢንጆይ ትገብርዎ ክትህሉ ተስፋ ይገብር። መደባትና ክንቅጽል ኢና። ምክትታልኩም ብኣኽብሮት ዕድማት እዩ።